ሓንቲ ጥርሙዝ ኣምባሃ ምስ ኮካ ኮላ ሓዊሱ፣ ብናይ ጽማቕ መስተይ ብርጭቆ ብሓንቲ ትንፋስ ጨሊጡ፣ ኣብ ደገ ጠጠው ንዝበላ ወታደራዊ ጂፕ መኪና ምስ ደየበ፣ መስትያት ጠመተ። ዓይኑ ፈጢጡ ምስ ጓሃረ እዩ። ምሉእ ለይቲ ክሰቲ ሓዲሩ፣ ሓለቓ ሚእቲ ጸሃየ። ብቐላድ እምባ ንቁልቁል፣ ንራስ ሆቴል ንጸጋም ገዲፉ፣ ብጦር ኣካዳሚ ገይሩ ንኣንበሳ ግቢ ኣተወ። ክስረዝ ዘይኽእል ቆጸሮ ሃልይዎ እምበር፣ ጸሃየ እንተሰትዩ ንጽባሒቱ ኣይለዓልን። ነዊሕ ቀይሕ እዩ። መልክዑ ዝወጾ የብሉን። የዋህ ርግቢት። ብነገር እንተጀሚሩካ፣ መናፍር ርግቢቱ ኣርጊፉ፣ ተወርዋራይ ተመን እዩ ዝኸውን። ዘይለቅቕ ተናዳፋይ። ጠቕሊሉ ኣይድቅሰልካን። ግን ተፈታዊ ባህሪ ኣለዎ። ቅንዕና፣ ቀልዲ፣ ፍቕሪ ንደቂ ሰባት ሂቡ ክቕበል ይደሊ። ሰብ ግን ኣይኾነሉን። ጽቡቕ ዝገበረሎም ናይ መጀመርታ ጸላእቱ ንሳቶም እዮም ዝኾኑ። በጋጣሚ ይኹን ብኻሊእ ሕማቕ ዝገበርዎ፣ ብኻሊእ ክፍደዮ ናይ ምርኣይ ኣጋጣሚኡ ብዙሕ እዩ። ዝነኣድ ስራሕ ሰሪሑ፣ ናቱ ምላሽ ብሓለቕተቱ ነገር እዩ ዝመጾ። ምስጋና ኣይረክብን። እቶም ሓለቕቶት፣ እተን ቀንዲ መመዘኒቶም ጉንቡሕ ጥልዕ፣ ናብ ጁባ ገንዘብ ቅርቅር፣ ናብ እዝኒ ሕሹኽ፣ ኩሉ ሻዕ ተወሳኺ ምባል፣ ካብ ኩለን ሓንቲ እውን እዩ ዘየማልእ። ካብ ብህፃንነቱ ጀሚሩ ከም ብረት ዝጸልኦ ነገር የለን። ግን ብትምህርቱ ንፉዕ ስለ ዝነበረ፣ ሃይለ ስላሴ ካብ ቀዳማይ ክሳብ ሳልሳይ ደረጃ ንዝወጹ ነጥቢ ዘለዎም ተምሃሮ ወሲዱ ናብ ጦር ኣካዳሚ የእትዎም ስለ ዝነበረ፣ ንሱ እውን ብግዲ እንዳነበዐ ሃረር ጦር ኣካዳሚ ሰልጢኑ፣ ብመዓርግ ሓለቓ ሚእቲ ካብ ምስራቕ እዝ ሃረር እዩ ተመዲቡ። ካብታ ዝተመደበላ ዕለት ጀሚሩ ብሰላም ደቂሱ ኣይፈልጥን። ሓደ መዓልቲ ጠፊኡ ናብ ቃልሲ ክኸይድ ዝምነያ ትምኒቱ ሎሚ ክገሃድ ምስ ክብሮም ቆጸሮ ኣለዎ። ክብሮም ሃረር ተመዲቡ ካብ ዝመጽእ ብመጀመርታ ምስ ጸሃየ ተፋሊጡ፣ ብኹሉ ነገር ምስ ተኣታተው ናይ ምጥፋእ ዕላምኦም ንሰለስተ ወርሒ ሓንጺጾም ናብ ተግባር ምልዋጥ ተሪፍዎም። ጸሃየ ኣብ ቢሮኡ ኮይኑ ክልተ ኣእዳዉ ኣጣሚሩ ደጋጊሙ ሰዓቱ ጠመተ። ተሃዊኹ እምበር ገና ርብዒ ሰዓት ኣለዎ። ቀልጢፉ ናይ ምጥፋእ ድሌት ካብ ሰዓት ናብ ሰዓት እንዳወሰኸ፣ ወተሃደራዊ ክዳኑ ቀንጢጡ ካብ ዝትስእ፣ ካብ ትእዛዝ ተናጊፉ ናይ ሲቪል ህይወት ዝጅምረላ ናይ መጀመርያ ሰዓት ሃረፋ። ግን ምግዳል እውን ካብቲ ወታደራዊ ናብራ ዝመረረን ዝጠንከረን ምዃኑ ኣይተረድኦን። ካብ ወንበሩ ተሲኡ ብናይ ቢሮኡ መስኮት ንደገ ጠመተ። ናይ ኣንበሳ ግቢ ተኸቢቡ፣ እቲ ሕዚ ዝጭነቖ ዘሎ ከምቲ ኣንበሳ ዝነብሕ ዘሎ ኣመሳሰሎ። ካሊእ ታሪኹ እንዳዘርዘረ ክሓስብ ክጅምር፣ ክብሮም ነቶም ዋርድያ መታወቅያ ርእዩ ክመጽእ ረኣዮ። "ስማዕ እስኪ፣ ኲናት ሶማል ስጋዕ ዝጅምር ዲኻ ትጽበ ዘለኻ?" በለ ጸሃየ። "ብዘምጽኣለይ ሓበሬታ፣ ሰራዊት ሶማል ናብ ሃርጌሳ ክኣቱ ይዳሎ ኣሎ። ስማዕ፣ እንተዘይቀልጢፍና ዋጋ የብሉን። ቀጻላይ ሰሙን ነቲ ምንቅስቓስ ከጽንዕ ክብገስ እየ እሞ እንታይ ትጽበ ኣለኻ?" በለ ጸሃየ። "ኣነ ምድላዋተይ ወዲኤ እየ። እቲ ንወጸሉ መንገዲ ብዝግባእ ኣጽኒዕካ ዲኻ?" ኢልዎ ክብሮም ጸጉሩ እንዳሓኸኸ። "ናቱ ንዓይ ግደፈለይ። እቲ ናይ መስሪያ ቤትከ ገንዘብ ኣታዊ ጌርካዮ ዲኻ?" ኢልዎ ጸሃየ። "ከመይ ገይረ ኣታዊ ክገብሮ? ኣዲስ ኣበባ ከይደ ኣቑሑ ገዚኤ ንክመጽእ እኮ እዩ ተነጊሩኒ። እቲ ሳልሳይና ስልኪ ደዊሉ ትግራይ በጺሑ ከም ዝመጸን ምድላዉ ወዲኡ ከም ዘሎን ነጊሩኒ" በለ ክብሮም። "ንኽትፈልጦ ስሙ ብርሃነ ይበሃል። ግን ስጋዕ ክንደይ ከም እትኣምኖ ክርድኣኒ ኣይከኣለን። ክወጽእ ድዩ?" በለ ጸሃየ። "ካብ ብቖልዒትና መተዓብይቲ ኢና። ንዝውስኖ ውሳነ ንድሕሪት ኣይብልን። ኣብ ቀረባ እዋን ንምክልኻል ዝኸውን ድፋዕ ዝስርሐሉ ቦታ ንምጽናዕ ክመጽእ እዩ። መሃንዲስ ድዩ? ክመጽእ እዩ እሞ ተዳለዉ ካብ ንበሃል ክልተ ሰሙን ሓሊፉ። ሓዳር ኣለዎ ድዩ?" "ከመይ ደኣ? ቤላ ዝኾነ ሰበይቲ ኣላቶ። ሓደ ቆልዓ እዮም ወሊዶም። ኣብ ህይወተይ ዝምነዮ ሓዳር ከም ናይ ክልቲኦም ጥራይ እዩ" በለ ክብሮም። "እረ ጉድ! እዚ ደኣ ከመይ ኢሉ ክወጽእ እዩ ትብሎ? ወዱን ሰበይቱን ገዲፉ" በሎ። "ዘውጽኦ ምኽንያት ኣለዎ። ሰበይቱ እውን ኣብ ኢታልያ መንገዲ ኣየር ሰራሕተኛ እያ። ካብ ዝምርዓዉ ሰለስተ ዓመቶም" ኢሉ ክቕጽል ጸሃየ ኣቁርጽ ኣቢሉ፣ ትኩስ ፍቕሪ እንዳሃለዎ ከመይ ኢሉ ንምውጻእ ወሲኑ? በሎ ብምግራም። ፍቕሪ ኣብ ሰላም እዩ ምቁር። ኣብ ኢትዮጵያ ናይ ሞት ደመና እንዳንጸላለወ ከመይ ኢለ ሓዳር ክምነ ትብሎ? ረጒድ ቆርበት ጌርካዮ። ትግራይ በጺሑ ምስ መጸ፣ ህጻናት ናይ ሕማም፣ ጥሜት፣ ስደት ግዳይ ኮይኖም ካብ መዓልቲ ናብ መዓልቲ ዝረግፉ ሽግር ምስ ረኣየ፣ ንዕኦም ጥራሕ ዝተወሰነሎም ይመስል። እንጀራ ኣሎ ናብ ዝበልዎ፣ ህጻናት ሓንጊሮም ናብ ስደት ከምርሑ ምስ ረኣዮም፣ ክዛረበካ የንብዓካ እዩ። ናቱ ትምህርቲ ትርጉም ኣይህቦን። ናብራ ክቕይር ኣይከኣለን። ከመይ ገይሩ ክቕይር? ናብራ ክቕይር ዝኽእል እታ ወንበር ኮፍ እንተልካያ ጥራሕ እዩ፣ በለ ክብሮም ትኩር ኢሉ እንዳጠመተ። ህዝቢ ባዕሉ ዘይተሳተፈሉ ስልጣን ብውልቀ ሰባት ኣይዕረን። ገና እዩ ሽግርና ዝመስል። ውድባት ኤርትራ መብዛሕትኡ ቦታ ተቖጻጺሮም ከይቕጽሉ ነንሕድሕዶም ኲናት ጀሚሮም። ዝገርመኒ፣ ከተማ ዘሎ ንስልጣን ደም የፍስስ፣ በረኻ ዘሎ ዝገደደ፣ ኢሉ ጸሃየ ኢዱ ናብ ምዕጉርቲ ኣደጊፉ ፈዘዘ። ኢትዮጵያ ናይ ደም ባሕሪ ክትኸውን እያ። ሰሜናዊ ደም ምውሓዝ ጀሚሩ ኣሎ። ብምብራቕ የጉረምርም ኣሎ። ኣዲስ ኣበባ ትሕቁን ኣላ። ወታደራዊ መንግስቲ መሓውር የጠናኽር ኣሎ። ኣብ ኢትዮጵያ ሰላም ከይመጽእ ዝተወሰነ ይመስል፣ በለ ክብሮም። እወ፣ ናይ ደም ውሕጅ ከይጸረገና ምኻድ። ዝተፈጠርናሉ መሬት ዝተረገመ እዩ። ከይደለና ተሓዊስና። ኤርትራውያን ብድሌቶም ምስ ኢትዮጵያ ኣዲኦም ተሓዊሶም ተባሂሉ ተኣወጀ። ቅድሚ ኣዋጅ ግን ቃልሲ ተጀሚሩ። ዝተፈጸመ ሕማቕ ነገራት ቀንዲ ተጠርጠርቲ ንሕና። ቋንቋና ባዕሉ ከም ወንጀል ይወስድዎ ኣለዉ። ብኣምሓራ ገዛእቲ ደርብታት መሬትና ተመንጢሉ፣ ቋንቋና ተሰንኪሉ፣ ምዕባለና ተዓጊቱ፣ መንነትና ሃሲሱ። ዘሕዝነኒ፣ ኩሉ ንነጻነት ዓዱ ሓቢሩ ዘይዋጋእ ብምዃኑ እዩ። ኣብ ድሮ ዓወት ሕድሕድ ኲናት እንታይ ኣምጽኦ? ኢሉ ሓተተ ጸሃየ። ክብሮም፣ ናይ ስልጣን ሽኹታ ድሮያ ነጻነት ተረኺቡ እሞ፣ ንስልጣን እዚ ኩሉ ደም ንጹሃን ኤርትራውያን ኮንቱ ይፈስስ ኣሎ። መሬት ኤርትራ ካብ ሓደ ውድብ ንላዕሊ ክጸውር ኣይኽእልን ይብልሉ። እቲ ስልጣን ሓደ ውድብ ክብሕቶ ስለ ዝደለየ ጥራይ እዩ። ኣቲና ክነስተኻኽሎ ዕድል ይህልወና ይኸውን። ኣየ ንስኻ፣ ቅድሚ ሕዚ ከስተኻኽልሉ ዝተበገሱ ትሕቲ መሬት ኣትዮም እዮም። ተጋሩ ቃልሲ ጀሚሮም ኣለዉ፣ በሎ ክብሮም። መዓት ተቓለስቲ ክፈጥሩ እዮም። ኢትዮጵያ ብዙሓት ውድባት ጽዒና ኣብ ባሕሪ እንትንሳፈፍ ዘላ መርከብ መሲላ፣ በለ ክምስ እንዳበለ። ካብ ኩሉ ግዜ ብስም ሓድነት ምድማይ ናይ ህዝብታት መሰል ዓርሰ ውሳነ ክፍቀድ ኣለዎ። እንዳ ነባዕኻ ገፊሕ መሬት ሒዝካ ዓብዪ ካርታ ካብ ምስኣል ብሰላም እትነብረላ ነጥቢ ትኣክል ናይ ደሴት ሃገር ምርኣይ ይበልጽ፣ በሎ ጸሃየ እንዳተስአ። ብምቕጻል፣ ገፊሕ መሬት በዝሒ ህዝቢ ንምዕባለ ወሳናይ እዩ። ይኹን እምበር፣ ኣብ ድሌትን ማዕርነታዊ ሓድነት ዝተደረኸ ክኸውን ኣለዎ። ብዘይ ድሌት ናይ ኣህዛብ ሓድነት ግን ካብ ጥቕሙ ሓደግኡ ይዓቢ። ክብሮም፣ ሕርሻ ሰብል ገበያ ድርጅት እዩ ዝሰርሕ። ብትውልዱ ኤርትራዊ እዩ። ከም ኣጋጣሚ ኣዕሩኽቱ ኩሎም ትግራዎት እዮም። ሃይለ ስላሴ ንኤርትራ ፌደሬሽን ካብ ዝፈረሰ ጀሚሩ ተሓጒስሎም ዝወዓለ መዓልቲ የለውን። ወታደራዊ መንግስቲ ኣብ ኢትዮጵያ ስልጣን ምስ ሓዘ፣ ናይ ኤርትራ ነጻነት ብዝገደደ ጸልመተ። ዕላምኡ ወጻኢ ንምኻድ ኣይኮነን። ብዝወጸ ወጺኡ ክቃለስ ጥራይ እዩ። ንብርሃነ ዋላ እንተፈለጦ ብዙሕ ኣይራኸቡን ነይሮም። ካብ መዓልቲ ናብ መዓልቲ ስምዒት ብርሃነ እንዳበርትዐ ክመጽእ ምስ ተረድኦ፣ ናይ ቃልሲ መጻሕፍቲ መናብብቲ ዓርኩ ኾነ። ፍቕሪ ሮዛን ቢንያምን ናይ ምቅላስ ወንኡ ከድክሞ እዩ ዝብል ግምት ነይርዎ። ግን ብርሃነ ክንብርከኽ ብዘይምኽኣሉ፣ ክብሮም ተቐይሩ ናብ ሃረር ክኸይድ ከሎ፣ ናይ ምውጻእ ውሳነ ወሲኖም ተፈላለዩ። ሓሓሊፉ ኣዲስ ኣበባ ብዝመጸ ቁጽሪ፣ ንብርሃነ ከይጠየቖ ኣይምለስን። ብርሃነ እውን ምንም ኣይተለወጦን። ጸሃየ እውን ኣብ ናይ ሃረር ጽቡቕ መሓዛ ኾኖ። ሎሚ ናይ መወዳእታ ዝወጹላ መዓልቲ ወሲኖም ምስ ተፈላለዩ፣ ብቐጥታ ናብ ኣዲስ ኣበባ ስልኪ ደወለ። ናብ ብርሃነ።